ባስኬት ቻምፒዮን ኤርትራ ከመይ ነበረ? ውዕሉ እስከ ዕለኒ። እወ፣ ናይ መወዳእታ ጽቡቕ ነይሩ። እወ። ኣነ ካብ መጀመርታ ሃዲመ። እወ። ካብ ቀዳመይቲ ሃዲመ። ኣይ ግሩፖ ዝበሃል ኣይረኣኹዋን ማለት እዩ። ቀዳመይቲ ሃዲመ፣ ብድሕሪኡ ካልእ ግሩፖ ለጊባትና፣ ምስኣ እውን ሃዲመ። ሽዑ ብድሕሪኡ ሳልሰይቲ ናብ በዓል መርሃውን ናቱን ለጊበ ማለት እዩ። ተዳኺመ ለጊበ ማለት እዩ። ንኽልቲኦም ምስ ረኣኹዎም ከም ተድምዕ እታ ግሩፖ ምስ ረኣኹዋ ቀልጢፈ ነጢረ ኣትዮም ማለት እዩ። ሽዑ ጽቡቕ ንበራረር ነርና። ናትናኤል ብርሃነ ካባና ቡኮ ገይሩ። ቡኮ ገይሩ ሃሲና ማለት እዩ። እሱ ተሃሲዩ እንዲ ቀንዲ ግን ዋላ ንዓና ምሻሎ ሰለስተ ሰባት ኮንካን ክልተን በበይንኻ ኢኻ ትተሓጋገዞ። እዎ። ሽዑ እቱ ምስ በልክዎም ኣነ ማለት እዩ ሰለስቴና ተሰማሚዕና ማለት እዩ። ተሰማሚዕና ወይ ግብ ክንብል ወይ ሓደ እዩ በቃ። እዎ። ወይ ክለጉቡና ወይ ከዓ ክንቁረፅ ኢልና በቃ ምሻሎ እዎ። ንሓደ እዩ ንዘውር ተባሂልና ማለት እዩ። ሰለስቴና ገለ ዓይነት ተሰማሚዕና ነኹልላ ነርና ማለት እዩ። ነጀራ ነርና። ሽዑ ናቱ ዕድል ኣይገበረን። ሳይክል ኣባላሽዩ ማለት እዩ። እቲ ጥቓ ናይ ሽዳ ቡኮ እዎ። ኮይናቶ። ሽዑ ኣነን መርሃውን ነርና ማለት እዩ። ክልቴና ንኸይድ ነርና። ሽዑ ኣነ ቁሩብ ደኺመ ማለት እዩ። ደኺመ ንመርሃዊ ቁሩብ ኣይሕግዞን እዩ ነይረ። ሽዑ ኣብ ፎርቶ ስካቶ ገይርለይ ማለት እዩ። ስካቶ ምስ ገበረለይ ኣይተረፍኩን፣ ሒዘዮ ደይበ ማለት እዩ። እዎ። ካብኡ ቁሩብ ሓሪቐ ማለት ተሰሚዑኒ። እዎ። 6 ኪሎ ሜትር ነይሩ። እዎ። ምሻሎ ጌና ኮሎ ንምንታይ ገብረለይ ገለ ኢለ ኣበዮ ማለት እዩ። እዎ። ሽዑ ግን እዚ ኣዛውርኡ ርእዮ ናይ መወዳእታ ጽቡቕ ነይሩ። እዎ። ዓብ ሓወይ እዩ። እዎ። ዓመት ሙሉእ ብሓንሳብ ኢና ትሬኒንግ ሰሪሕና። እዎ። ምሽ ዳርጋ ንጎ ንጎ ብሓንሳብ ኢና ማኪያቶ ንሰቲ ቅድሚ ትሬኒንግ ምኻድና። ምሽ እዎ። ኣዛውር ርእዮ። ሽዑ እታ ግሩፕ ከዓ ትመፀና ነይራ። እዎ። ሕጂ እታ ፀወታ ከዓ ክዘርጋ ኣይደለኹን። እዎ። ሽዑ ተሰማሚዕና ማለት እዩ። ዲያሞ መራ ሓወይ ከምዚ ምሻሎ ዲያሞ፣ ተበፂሕና ኣብ ሕንፃፅ ክበኪዕ ገለ ኢለ ማለት እዩ። እዎ። ማለት ክትወስድ ኢኻ ገለ ኢለ ይኣምነኒ እዩ። ኦኬ ኢልኒ። ማለት እቲ ብቕዓቱ፣ ምስ ብቕዓቱ ከሎ እቲ ፀወታ ክትዘርጎ ፅቡቕ ኣይኮነን። እዎ። ኣነ ይቕሬታ ኢለ ማለት ሶሪ፣ ሕማቕ ኣለኹ ኢለ። ሕማቕ ኣለኹ፣ ደኺመ ኣለኹ፣ ቃንዛታት ኣለኒ ገለ ኢለ። ወላ ከምዚ ምሽ ወላ ክገድፈልካ ኢለ ከለኹ ይስማዓኒ ነይሩ ማለት እዩ፣ ደድሕሪኡ ከይድ ከለኹ። እዎ። ምሽ ከም ፕሮፌሽናል መጠን ክትሕግዞ ገለ ኣለካ፣ ግን እዎ። ሶሪ መራ ዓርከይ ገለ ኢለ። እሱ እውን ህራይ ገለ ኢልኒ። ዳርጋ ካብ መርሃዊ ማሽን ክትብሎ ይመርጽ ማለት እዩ። ናይ ብልቢ እዎ። ይግብኦ እዩ። ኣነስ ናይ ብልቢ እንዳበልኩ ይግብኦ እዩ። ድዘወሮ ዘወረ እዎ። ዳርጋ በይኑ እዩ ኣረብሪቦ። ናይ መወዳእታ ኣረብሪቦም፣ ኣረብሪቦም። እዎ። ብፍላይ ናብቲ ንፋስ ዝነበሮ ኣረብሪቦም ዘዊርዋ ከም ሕሱም። እዎ። ከም ሕሱም ዘዊርዋ ክልተ ዙርያ ክተርፈና ከሎ፣ ገይሮም ማለት እዩ። እዎ። 20 ሰከንድ ትሪፎም ናባና። እዎ፣ 22 ሰከንድ ቀሪባ ነይራ። 22 ቀሪባ ኣነ ምስ ረኣኹም ሽዑ ናይቲኣ የዕሪፈ እየ ዝጸናሕኩ፣ እዎ። ገይረሉ ማለት እዩ። እዚ፣ ዘዊረሉ ኣነ ከዓ ሽዑ። እዎ። ምሻሎ ናይ ብልበይ ዘዊረሉ፣ ወላ ነጊረ ሽዑ መራ ኢለዮ። ወላ ኣነ ይትረፍ፣ ንስኻ ክትዕወተላ ኢኻ ገለ ኢለዮ። እዎ። ኢለዮ። ንሱ ከዓ ሽዑ ዘዊረሉ ምስ ረኣየኒ ክገድፈኒ ኣይደለየን ማለት እዩ። እዎ። ብሓንሳብ ተታሒዝና ክሳብ ሕንጻጽ ከይድና ሰብ ይዛረብ ነይሩ፣ ይጻረፍ ነይሩ። ብብዝሒ ቲፎዞ ማለት እዩ። ሕጂ እሱ ሓንሳብ ሓንሳብ ጽቡቕ ኣይኮነን ማለት እዩ። ከም እቲ ትርጦ ዘለኻ ሲ ኣይርድኦን እዩ ዘሎ ማለት እዩ። እዎ። ይጻረፉ እንተ ሕማቕ ጸርፍታት ማለት እዩ። እዎ። በቃ ኣጓራቢትካ እዮም ኪድ ይመጻካ። ክጸርፉኻ እሞ ረብሪቦም ሽዑስ ክገድፎ በቃ ከምኡ ኢኻ ደሊ። እዎ። ደይተብል በቃ ክንደይ ምሻሎ። ከምዚ እንታይ እዩ በቃ ምሻሎ ትግረም። ወላ ቲፎዞ 1000 ግዜ ይኹን ስምዒት ሃሉ እዎ። ነቲ ተጻዋታይ ትርኢ ደይተብሪ እኮ ትብል ኢኻ። እዎ። ግን ሕማቕ ጸርፍታት ከምዚ ዶ ከምዚ ቲፎዞ ጽቡቕ ኣይኮነን ነቲ ተጻዋታይ ማለት እዩ። ተቓዳማይ እዎ፣ ልክዕ። እዎ። ትርሃት ናይ ተጻዋታይ እስኪ ትርኢ ኣለካ ማለት እዩ። ስፖርታዊ ጭውነት ኣይኮነን። እዎ። 170 ኪሎ ሜተር ኣይርድኦም ንሶም ክዕልሉ ጸንሑ ገለ ሽዑ ምጽእ ምስ በልካዮ የድብሉኻ ኣለዉ። እሳ እያ ናቶም። እዎ። ግን ተጻዋታይ ክንደይ ምንታይ ይርህጽ ኣሎ ክርድኦም ኣሎ። እዎ። ምሻሎ ዝጻረብ ገለስ ኣንታ ክጓረበተኩም ዶ ኢኻ ትብል በቃ። ክርብሩ በቃ ጸሪፎምኻስ ሓንቲ ዙርያ ሽዑ ተውርዶም። ካልእ ቃ ተምጽእ ተጓረበተኩም በቃ እዎ። በዛካ ገለ። ሕጂ ወይ ንሕና ተሰማሚዕና ኢና ጌርና ኢለና ምስ መርሃ። እዎ። ኣብ ሕንጻጽ ምስ በጻሕና ወሲድዋ ማለት እዩ። ናይ ብልቢ ኣነ ወላ ተሓጒሰ ማለት እዩ። እዎ። እቲ ዝነበሮ ብቕዓት ሲ ናይ እቲ ዝዘወሮ በቃ ናይ ብልቢ በቃ ሰብኣይ በቃ ናይ ብልቢ ከምኡ እዎ። ይጽበዮ። ኣርባዕተ ዙርያ ገለ ዝኸውን ኣይብርኽዎን። እዎ። ባዕሉ በቃ ምሻሎ ገሪምኒ ወላ ኣነ በቲ ንፋስ ዝነበሮ ዝዝውሮ ነበረ። እዎ። ኣረብሪቦም፣ ኣረብሪቦም፣ በቃ ኣረብሪቦም። ኣረብሪቦም ግቡእ እዩ። ኮስታ ግቡእ። ኮስታ ወናት እዩ ምሻሎ ወላ ሓንቲ። እዎ። ንዓይ ከማን እየ ኣብውፅሕኒ። ካልኣይ፣ ናይ ካልኣይ ቀሊል ኣይኮነን። እዎ፣ እዎ። ካብ ልቢ ከመስግኖ ደሊ ማለት እዩ። ምናልባት ገለገለ ሰባት ናቱ ዋ፣ ኦኬ፣ ምናልባት ሕራይ ኣይብረየን ክኸውን ይኽእል እዩ ንመርሃዊ፣ ግን ንናቱ ከዓ ተገድሶ እያ እታ ማልያ። ቦላታ ገይሩ ከዓ ንመርሃዊ ክስዕሮ ይኽእል እዩ እሞ፣ ደየወስዳ ማልያ እንተ ኮይኑ መወዳእታ። ገለ ርእይቶታት ናይ ሰባት ከዓ ነይሩ። ይብሉን እዮም፣ ናይ ግድን ቲፎዞ ከምኡ እዩ። ስለምንታይ ኣብታ ቦላታ ገለ እዮም ዝፅበዩ። ግን ደይራሃስካ ይራሃስካ እዩ፣ ኣይናትካን እዩ። ኣብ ፕሮፌሽናል ከምኡ ዝበሃል የለን፣ ምሻሎ ፌር ፕሌይ ዝበሃል ኣሎ። ኣብ ሓደ ሰብ ማዕኮር ኮፍ ኢልካ ውዒልካ ኣብ መወዳእታ ክትገብሮ ገለ ፅቡቅ ኣይኮነን፣ ምሻሎ። ፅዒሩ እዩ፣ ዘዊሩ እዩ፣ እቲ ግቡእ እያ። ምሻሎ ግቡእ ናቱ እዩ፣ በቃ እሱስ ናቱ እያ፣ በቃ እታ ቀዳማይስ ናቱ እያ። ዳርጋ ዘዊርዎ እዩ ብምሉእ። ሕጂ እቲ ቲፎዞ ኦኬ ክሓርቕ ይኽእል፣ ይቕሬታ ማለት እዩ። ከምቲ ዝተጸበይዎ ኣይጸንሕ ንኾን፣ እቲ ሓደ ክልተ ዝፈልጥ ናይ ብሓቂ ተሓጒሱ ማለት እዩ። ዓጊቡ ማለት እዩ። ናይ ብሓቂ እንቋዕ ሃብካዮ እቲ ፍቕሪ ገለ መለ ገለ ኢሎም፣ ዋላ ካብ ደገ ተደዊሉ ንገለ። እዚ ናይ ብሓቂ ግቡእ እዩ። ብዘይ መጠን ማለት እዩ። ሓንሳብ ሓንሳብ ተተሳዓርካ ኣነ ዋላ ከይደቆስኩ እንደ ሓደር፣ ከም ሎሚ ይደቆስኩ። ከረው ኢለ ይደቅስ ኣለኹ። ምሻ ዓጊብካ ኢኻ። ዓጊበ። ምሻሎ ተዳኺምካ፣ ደኺምካ ኢኻ። ኣይናትካን እዩ። ምሻሎ ኣይናትካን እንተ ኢሉ። ብሕጂ መዓት ኮርስ ኣሎ። ናተይ እያ በቃ። እንቋዕ ሃብክዎ ኢኻ ትብል። ናይ መወዳእታ። ምሻሎ ተሓጒሰ እዩ።